ግን ኣብ እስራኤል ግን ከም ስርዓት ኣምባሳደር ኣሎ። እቲ ኣምባሳደር ወዲቡ ክረኦም ኣብ ሓደ ሓደ ኣውድቑሎም እሞ ክስንብዱ እዮም ገለ መለ ክሳብ ማዕረ ከምኡ ዝበፅሑ ሲ ኣብ ስለምንታይ እዚ ተርእዮታት እዚ ኣብ ኤውሮጳ ኣብ ኣሜሪካ ዘይተራእየ፣ እንታይ ሓሳባት ኣለዎም? ከመይ ገይሩ እስራኤል ተራእዩ ማለትካ? እዋ፣ እዋ። ኦኬ፣ ተስፋይ? ኦኬ። ሓጻር እያ ዘላታ ሕቶ እንታይ እያ? እዚ ኤምባሲ ከምዚ ኢሉ ወዲቡ ከምዚ ግበሩ ኢልዎም ገለመለ ዝብል ዘረባ ሲ ኣብ ካልኣት ሃገራት ዘይተራእየ ከመይ ገይሩ ናብ እስራኤል ጥራይ ተራእዩ? እያ ዘላታ ሕቶ። እወ። ሓደ እቲ ኣብ እስራኤል ንምንታይ እዩ ከምኡ ዝረአ? እቲ ተቃውሞ ዋላ ካብቲ መጀመርያ እውን ኣዝዩ ውዑይ እዩ ኣብዚ ዓዲ። ኣብቲ ናይ ቀደም ከምዚ ኣቐዲሙ መን እዩ ክዛረቦ ዝጸንሐ እዩ። ጫው ጫው ኢልካ በቲ ባንዴራ ሒዝካ ብድሕሪ እቲ ባንዴራ መኪና ኣቐሚጥካ እንድሕር ኣነ ከምኡ ለካ ነይረ። ከምኡ ገብሩ ናብ ዓድና ንሕና። ብሓጺሩ ኣባና ሲ ተቃዋማይ ተዓገልካ ዝባእሲ ገለመለ የለን። ንቋያቕ ንዛረብ፣ ገለመለ ድሓር ጸኒሕና ካብ ሓንሳእ ኮፍ ኢልና ቢራና ክንሰቲ ከነዕልል ነምሲ። That's what it is ኣባና። እቲ እንታይ፣ እቲ ተቃውሞ ከምዚ እንታይ ሽሙ ዓይነት እዩ። ማለት፣ መሰረታዊ ለውጢ ከምጽእ ኢሉ ዝጽዕር ኣይኮነን። ማለት፣ ሕራይ፣ ግበር በል። ልስልስ ዝበለ እዩ ጸኒሑ። ሕጂ ዛትስ ዋይ እዩ ተናዊሑ እቲ ቃልሲ እውን። ዛትስ ዋይ እዩ ተናዊሑ። ኣብዚ ግን ከምኡ ኣይኮነን እቲ ኔቸር ናይቲ ተቃውሞ። ሕራይ፣ ኣብዚኣ እኳ ምተኻታዕኩኻ ነይረ ኣነ፣ ግን ካልእ ግዜ ክንገብረላ ኢና። ቀጽል። ኦኬ። ኦኬ፣ ናይ ጸገም የብሉን። ኦኬ። ሕጂ ምንታይ እዩ ኣብዚ ከምኡ ኮይኑ? ሓደ፣ ኦልሬዲ ኣብዚ ዝነበረ ኣምባሳደር ከይዱስ፣ ኣብ ድሃዩ ኣይንፈልጥን፣ ናይ ገዛ ሕዩር እዩ ኮይኑ ዘሎ። እቲ ኣምባሳደር ኣብዚ ዝጸንሐ ብዙሕ ነዚ ናይ ከባቢ፣ ናይ ኣውራጃ፣ ናይ ገለ ግምዕምዕ ኣቢልዎ ዝኸደ ማለት እዩ። ብድሕሪኡ እቲ ኣብዚ ዝመጸ እውን ብዙሕ ከበድቲ ቻለንጅስ ምስ ኣጋጠምዎ፣ ንሱ ናብ ምንታይ እዩ ኣትዩ? ናብቲ ኣርዕድዎም። ከምኡ እዩ እቲ ነጭር ናይቲ ስርዓት። ክልተ ሰለስተ እንድሕር ድሂልካሎም፣ ብድሕሪኡ ፋሕ ብትን ክኣትዎም እዩ። ዋላ ሓንቲ ጋራንቲ እውን ስለ ዘይብሎም። ኣብ እስራኤል ዘሎ ናይ ወረቐት ሽግራት ኣለዎ፣ ናይ ኩሉ ኩሉ ጸገማት ኣለዎ። ስለዚ ሓንሳብ እንድሕር ከምኡ ኣቢልካ ብድሕሪኡ ሕራይ ክብል እዩ። ስለዚ እዛ ታክቲክ እዚኣ፣ እታ ኣብ ዓዲ ዝለመዳ፣ እዚ ተጋዳላይ እዩ ነይሩ፣ ስንክልና ዘለዎ እዩ መጺኡ፣ ንሳ ጥራይ ኢልዎ። ከማን ኣምባሳደር እውን ኣይኮነን። ካልኣይ ሳልሳይ ደረጃ ናይ ካውንስለር እንታይ ሽሙ ዘለዎ እዩ። ኣብቲ ቤት ዋላ ጽሕፈት። ምሉእ ካውንስለር እውን ኣይኮነን በቲ ደረጃኡ ማለት እዩ። ደረጃ ኣምባሳደር ኣይኮነን፣ ደረጃ ናይ ካውንስለር እውን የብሉን። ስለዚ፣ ሰራሕተኛ ናይቲ ኣምባሳዲ እዩ፣ እቲ ኤምባሲ ብሓጺሩ። እወ፣ ከምኡ እዩ። ካልእ፣ ወግዓዊ ኣምባሳደር፣ በዓል ናይ ብሓቂ በዓል መዓርግ ኣምባሳደር የለን ኣብዚ። ስለዚ ንሳ እታ ሓንቲ ክገብራ ዝሓሰበ ነዚኣ ፋሕፋሕ ኣቢሉ እተን 200ን ካልእን ካልእን ኣኻኺቡ፣ ነቲ ስርዓት ምምጋብ ጥራይ እዩ። ካልእ ዋላ ሓንቲ ፕሮፌሽን የብሉን። ኦኬ። ብኸመይ ህዝቢ ክሓቁፍ እዩ? ብኸመይ ከም ህዝቡ ክርኢ እዩ? ነቲ ሓሳስባታት ብኸመይ ከእንግድ ይኽእል እዩ? ከምኡ ዓይነት ባህሊ እውን የብሉን፣ ከምኡ ዓይነት ባህሪ እውን የብሉን። ስለዚ እታ ሓንቲ ክገብራ ዝኽእል ንሳ እዩ ገይሩ። ንሕና ጋና በቲ ሕጋዊ መንገዲ ንኸዶ ኣለና። ኣብ መጨረሻ ናብ ምንታይ ገጽ ኢና ክንከይድ? Time will tell. ናብ ፖሊስ ከም ዝጽዋዕ ጌርናዮ ኢና። ናይ ምስ ግዜ ዝረአ ጉዳይ እዩ ማለት እዩ። ኩሉ ኩሉ። Okay. Yosef, I thank you. Okay, thank you. All right. Last call ኣብ ካልእ ሕቶና ክንኣቱ፣ ካብ ጉዳይና መን ክብል ኣብ ላይን ዘለኻ? ኣነ ሓይላ። No. ደሓን ናይታ ክብልዋ ጸንሑ ሓንቲ ቃል ጥራይ እየ፣ ብዙሕ ኣይሕዘካን እየ። መን ኢኻ ንስኻ? ገብሪት እየ፣ ገብሪት። ገብሪት፣ ኦኬ። ክጽበ እየ ደሓን። ኖ፣ ኖ፣ ቀጽል በልካ ክውድእ እየ ሕጂ። ኦኬ፣ ሕራይ፣ ኦኬ፣ ሕራይ። እታ ዝበልክዋ ደሓን ዋላ እውን ይቕሬታ ክሓተላ ክእል እየ። ኣነ ካብታ ንሶም ዝበልዋ ተበጊሰ እየ። ምኽንያቱ ሓደ ጭቡጥ ዝኾነ ነገር ከይሓዝካ፣ ንናይ ኣውራጃ ምዝራብ ኣነ እውን ሓደገኛ ምዃኑ እፈልጥ እየ። ግን ካብቲ ንሳቶም ዝበልዋ ዝሓለፈ ሰንበት ተበጊሰ እየ ኣነ። እምበር ካልእ ኣይኮነን። ንሶም እንታይ እዮም ኢሎም ብቐዳማይ ኣብ ኢትዮጵያ ምስ ኣተዉ በብዓዶም በብሃይማኖት ኖ፣ እሳቶም ኣይኮኑን። ሓንሳእ፣ ሓንሳእ፣ ሓንሳእ። እሳቶም ኣይኮኑን። ካልእ ሰብ እዩ ነዚ ኣምጺእዋ። ኖ፣ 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 ኖ። ዝሓለፈ ሰንበት ኣብቲ መዓስከር፣ እቲ መዓስከር ዝነበረ ከምኡ ኢሉ እዩ። በበውራጃና፣ በብዓድና ብኸምኡ ኢና ስርርዕ ነይሩ ኢሉ። ኣነ ኸዓ ብኸምኡ መሰረት ከዓኒ ኣብ እስራኤል ኣትዮም ብኸምኡ መሰረት ይኸዱ ኣለዉ ንምባል እየ። እምበር ኣነ ናይ ኣውራጃ ናይ ገለመለ ኣነ ክዛረበሉ ኣዝዩ ኣጸያፊ ስለ ዝኾነ፣ ከምኡ ተሓትኩማ እውን ክሓተላ ኢለ። ዳሕራይ ናይቲ ንሕና ኣብ ተቃውሞ ኣብ ግብሪ ዘርኣየ የለን ገለመለ ክብል ጸኒሑ ኣብ እስራኤል ዘሎ ሓውና እሞ 17 ዓመት እኮ ርኢናዮም ኢና። እሳ በቃ ይእከቡ፣ ይፍንጥሑ፣ ይእከቡ፣ ይፍንጥሑ። ክንደይ ውድባት፣ ክንደይ ርኢና፣ ክንደይ ዘይሰማዕና። ሕጂ ኸዓ ንርኢ እታ ዝገብርዋ እምበር ዝገብርዎ ነገር እኳ የብሎም። የቐንየለይ። ኦኬ፣ ታንክ ዩ። ሓይለ ኣብ ናይ መጨረሻ በካ ኣብ ንዛረብ ክንኣቱ ኢና ሕጂ። ኦኬ፣ ደሓን። ኣብቲ ናይ ውድባት፣ ሓሙሽተ ውድባት ዋላ ማሕበራት ሰሚርና ዝበለሎ ኣብኣ ክመጽእ ኢለ። ብመጀመርያ እተን ውድባት ማለት እዩ ተወኪለን ኣብ እስራኤል ዝተጀመረ ምጥርናፍ ድዩ? ሓደ። ካልኣይ፣ እቲ ሃገራዊ ግንባር ሃገራዊ ድሕነት፣ ንግንባር ሃገራዊ ድሕነት ወኪልኩም ዲኹም ምስተን ውድባት ኣቲኹም ወይ ግንባር ሃገራዊ ድሕነት ድዩ ዝእክበን ዘሎ ነተን ውድባት? ምኽንያቱ ከምዚ ሕጂ እውን ክበሃል ዝጸንሐ፣ ናዝ እውን ኩሉ ግዜ ዝብሎ፣ እተን ውድባት ሓሙሽተ ጸኒሐን 10 ኮና፣ 10 ጸኒሐን 20 ኮና፣ ደሓር እውን ተጠርኒፍና ኢለን ኣብ ውሕድ ዝበለ ቁጽሪ መጻ፣ እንደገና እውን ኣብቲ ዝነበረኦ ምለሳ ከምዚ ስለ ዝኾነ፣ ዝሓደ ጸገም ኣብ እቲ ናይ ተቃውሞ ደንበ ዘሎ ሽግር እንድዩ። ሕጂ እዚ ናታትኩም ሲ እንታይ ውሕስነት ከለዎ? ሃገራዊ ድሕነት ሲ ኣብቲ ምስተን ውድባት ዝነበረ እዩ። ንሱ ንባዕሉ እውን ተፈንጭሉ ዝኸደ ውድብ እዩ ወይ ዝተመስረተ ውድብ እዩ። ሕጂ እዚ ብጽፉፍ ኣገባብ ኢና ንኸይድ ዘለና። ተስፋ ገብር ብኸምኡ ጽፉፍ እውን ትኸዱ ክትህልዉ፣ እንተዘይኮይኑ ውሕስነቱ ሲ ንዓይ ፐርሰናሊ ዳርጋ ኣይረኣየንን እዩ። ምኽንያቱ 30 ዓመት ከምኡ ተባሂሉ እዩ። ኣብ 30 ዓመት ከኣ ዝረኣናዮ ምብዛሕ ወይ ምርባሕ ውድባት ተዘይኮይኑ ካልእ ኣይተራእየን። ሶ እዚ ናትኩም ሲ ፍልይ ዘብሎ ሲ ካበይ ዝተበገሰ እዩ? ኦኬ። ሶ እዚአን ሰለስተ ሕቶ ኣብ ሓደ ተጠርኒፈን ኣለዋ ማለት እዩ። ተስፋይ? ኦኬ። ኦኬ፣ ሓደ እቲ ናይ ግንባር ሃገራዊ ድሕነት፣ ከምቲ ዝበሎ እዚ ክሓትት ዝጸንሐ ሓውና፣ ንባዕሉ ኣብ ሰለስተ ኣርባዕተ ፋሕፋሕ ኢሉ እዩ። እቲ ጉዳይ ግን ንሱ ፋሕፋሕ ምስ በለ መጨረሻ ኩሉ ግዜ ፋሕፋሕ ክብል ከሎ ብላዕሊ ፋሕፋሕ ዝብል፣ ኣብ ባይቶ እዩ ፋሕፋሕ ዝብል። ኣብ ፈጻሚት ይጅምር፣ ብድሕሪኡ ኣብ ባይቶ ይስዕብ፣ ኣብ ባይቶ ድማ ኣብ ክልተ እንዳተገምዐ፣ ክልተ እንዳተገምዐ እዩ ክኸይድ ጸኒሑ። ስለዚ በዚ ኣብዚ ዝነበርና ጨንፈርን ምስ ናይ ካልኦት ዝነበሩ ጨንፈራትን ብኡ ተረዳዲና ነቲ ውድብ ከም ውድብ ጠጠው ኣቢልናዮ። ኢንፋክት ብዙሓት ግንባር ሃገራዊ ድሕነት ኣለዉ። ንሕና እውን ነቲ ጉዳይ ንሱ ጠጠው ኣቢልና ምስ ስምረት ኤርትራውያን ንፍትሒ ምስኦም ኢና ናብ እንታይ ሽሙ መጺና ማለት እዩ፣ ናብ ሓድነት መጺና። ብድሕሪኡ ድማ ናይ መደፍእን ስሙር ግንባርን እውን ስዒቦምና ማለት እዩ። ስለዚ ኣብዚ ምስ ሰዓብና ነዚ ኣብ ሓድነት መጺና፣ ኣብዚ ከኣ ኣብ ሓደ ፕሮግራም ኣቲና፣ ብሓደ ፕሮግራም ብናይ ገዛእ ስነ ሕገ ህንጻን ፖለቲካዊ ፕሮግራምን ብምሓዝ ኣብ ጉባኤ ኣቲና፣ መሪሕነት እውን መሪጽና። ስለዚ እቲ እንታይ እዩ ውሕስነቱ ንዝብል ንሕና ካብ ኩሉ ተማሂርና ኢና መጺና። ካብ ኩሉ ምምሃር ድማ ጥራይ ዘይኮነ ከቢድ ዋጋ እውን ንኸፍለሉ ኣለና ማለት እዩ። ከምዚ ኣቐዲምካ ክትብሎ ዝጸናሕካ ናዝ ጥራይ ዘይኮነ፣ ኣብ መንጎ እናተሃረምና ኣካል ሰብ እንዳጎደለ ይኸይድ ስለ ዘሎ፣ እዚ ንባዕሉ ሓደ ካብቲ ሓላፍነት ዘሰክመና እዩ። ኣብ ሓደ መጺኻ ብድሕሪኡ መስዋእቲ ከፊልካ፣ ስውኣትካ ደርቢኻ ናብ እንታይ ሽሙ ትኣትወሉ ምኽንያት የለን። ኦልረዲ ኣብ ሕክምና ዘለዉ ሰባት ናይ ሓባር ሓላፍነት ተሰኪምና ንኣልዮም ኣለና፣ ንሕግዞም ኣለና። ቤት ፍርዲ ናብ ኩሉን እውን ብዝተወደበ መንገዲ ኣብ ስራሕ ኢና ዘለና ማለት እዩ። ዋላ ሕጂ ጋና ንዳሎ ኣለና፣ ኣብቲ ወጻኢ ጉዳያት ናይ እስራኤል ሰላማዊ ሰልፊ ክንገብር ንጽባሕ ማለት እዩ። ጽባሕ ናይ ንግሆ ሰላማዊ ሰልፊ ኣብኡ ክንገብር ኢና። ኣብ ምድላዋት ኢና ዘለና ማለት እዩ። ሓደ ናብኦም ዝኸይድ እንዳጸሓፍና ከለና ኢና ኣብ መንጎ ኣነ ካብቶም ብጾተይ ተፈልየ፣ መምህር ብሉጽ እውን ከምኡ ተፈልዩ ንዘራረብ ዘለና ማለት እዩ። ስለዚ ቀጻሊ ንቕድሚት እንዳኸድና እንዳኸድና ክንከይድ ኢና። እቲ ዘሎ ናይ ተቃውሞ ኣብ ኩሉ ክንቅጽሎ ኢና። ከምዚ ኣብ በዓል ማንቸስተር ዘጋጠመ፣ ናብ እንግሊዝ ዘጋጠመ ጽቡቅ ጌርና ነቲ ጉዳይ ክነብሎ ኢና። እዚ ስቕ ኢልካ እንዳተሓኻኸካ ዝኸይድ ለውጢ ወይ ዝኸይድ ደንበ ተቃውሞ ኣብ መጨረሻ ነቲ ዘሎ ስርዓት ዝያዳ ብሰለስተ ኣርባዕተ ጽዩቋት ገገይሩ እንዳበተነ ንድሕሪት ክመልሰና፣ 30 ዓመት ኣይኮነን 60 ዓመት እውን ዘይፍታሕ ሽግር ክገብሮ ኣይኮነን። ብኸምኡ ዓይነት ኣይንኸይድን ኢና። ስለዚ ማዕረቲ ንሰርሖ ዘለና እቲ ስራሕ እናበርትዐ ኣብ ስራሕ እንድሕር ኣቲና ከይዲ ሕጂ እቲ ስራሕ ከውሕሰና ኢና ንብል። ንባዕልና እውን ኮላይ ንህይወትና እውን እዩ። ንህይወትና እውን ክንውሕስ እንተኮይንና ነቲ ውድብ ክነውሕሶ ክንክእል ኣለና ማለት እዩ። ስለዚ ካብዚ እዩ ዝምርኮስ ናትና ውሕስነት። I thank you very much. መምህር፣ እታ ሓንቲ ካብተን ሕቶ ግን ኣይተመለሰትን። ሶሪ፣ ሓንቲ ካብተን ሕቶ። ኣየነይቲ ሕቶ? እቲ ስምረት ዝገበርዎ፣ እቲ ውሕደት ዝገበርዎ፣ እቶም ኣብ እስራኤል ዘለዉ ጥራይ ድዮም ወይ ካብኡ ሓሊፉ ናብ ካልእ ዝሰግር? ዓለማዊ ለኸ ኢሎም ነይሮም እዮም። ግን ሕራይ ሕፅር ቢልካ መልሰልና ሓዲኹም እያ። ኦኬ፣ ንሱ ዓለም ለኻዊ እዩ። ኣብ ኩሉ ዘሎ ጨንፈራትና እዩ ዘካየድ። ዋላ ዝበዝሕ ኣብ ሰሜን ኣሜሪካ ሕጂ እውን ገለ ቲቪ ኩለን እኳ ዝነጥፋሉ እንተኾና ግን ዝሓሸ ቀሊል ዘይኮነ ኣበርክቶ እውን ኣለና። ከምዚ ናይ ደንቨር ሕጂ ናይ ሰሜን ኣሜሪካ ዝኸይድ ዘሎ፣ ኣብ ኤውሮጳ እውን ከምኡ ብተመሳሳሊ ኣብ ኩሉ እዩ ዝኸይድ ዘሎ። ቀዲመ እውን ገሊፀዮ ነይረ። ምስ በዓል ከም በዓል ኢትሪፕ እውን ገና ወግዓዊ ዘተ ጀሚርና ኣለና። እዚ እናስፋሕፍሐ ዝኸይድ ደኣሉ እምበር እቲ ኣብ እስራኤል ጥራይ ዝተሓፀ ኣይኮነን። ከም ወፃኢ ዝምድናታትን ናይ ዜና ኣካላትና እውን ኣብ ኤውሮጳ ኣለዉ። ኣባላት ባይቶ እውን ከምኡ ኣብ ኤውሮጳ፣ ኢትዮጵያ፣ ከምኡ ሱዳን፣ ኡጋንዳ፣ ሰሜን ኣሜሪካ፣ ካናዳ ኩሉ ኣባላትና ኣለዉ ማለት እዩ። ስለዚ እቲ ናይ እስራኤልስ ከም ሓደ ኢንሲደንት ወይ ከም ሓደ እንታይ ሽሙ ኣበጋሲ ሓሳብ ደኣ እምበር ኣብ ኩሉ እዩ ዘሎ ማለት እዩ። Right. Thank you. ድሕሪ ሰለስተ ኣርባዕተ ደቂቕ ኣብ ንዛረብ ዝብል ክኣቱ እየ። መምህር ሓው ተስፋይ እንተ ደኣ ክትጸንሑ ደሊኹም፣ ካልእ ቶፒክ እዩ እዚ፣ ግን ንኩሉ ኤርትራዊ ዝምልከት እዩ። ክትጸንሑ ትኽእሉ እዮም ኢኹም። ኖ፣ ከምዚ ዓንተው ዝብላ ጸናሕካ፣ ግን ንሕና ናይ ካልእ ኣኼባታት ገዲፍና መንጎ ሓላፍነት ኮይንና ኢና መጺና ዘለና እሞ ደሓን ክንከይድ ኢና ትብሉ ተደኣ ኮይንኩም ኣብዚኣ ወዲእና ኣለና። ደስ ናትኩም ምርጫ እዩ። ኦኬ። ደሓን መምህር ብሉጽ፣ ምናልባት ግዜ እንተልይካ ንስኻ ብላ፣ ነታ ኣብታ ስራሕ ኣለኹ፣ እቲ ጭርሖታት ገለ ንጸሓሕፍ ስለ ዘለና። ኣነ የቐንየለይ። ምናልባት ካልእ ግዜ ከምዚ ሰንበት እንድሕር ኣልዩ እቲ መደብ ክኣቱ ክፍትን እየ። ክንከታተለኩም ኢና፣ ንሕና እውን ክንከታተለኩም ኢና። ኣብ ኣድላይ ኮይኑ ዝመጽእ ግዜ እውን ክንጽውዓኩም ኢና። ኦኬ፣ ኦኬ፣ ናይስ። ኦኬ፣ የቐንየለይ ንኩልኹም ተኸታተልቲ እውን የቐንየልና። ኦልራይት። ኣነ ክሓድገኩም እየ ማለት እዩ። መምህር? ኦኬ፣ ኣነ እውን ዳርጋ፣ ኣነ እውን ከምኡ ንእሽተይ ስራሕ ኣላኒ ክወጽእ እየ። የቐንየልና ናስ ንኩሉ ዝገበርካዮ፣ ንወሃብቲ ርእይቶን ሓተትቲ እውን ነመስግን። እቲ ክንበሃሃሎ ዝጸናሕና ከኣ ጽባሕ ኣብታ ንፈትዋ ሃገርና፣ ኣብ ደሞክራሲያዊት ሃገርና፣ ናይ ብሓቂ ህዝብና ካብ ስደት፣ ካብ ጥሜት፣ ካብ ዘሎ ጥፍኣት ጠጠው ኢሉ፣ ናይ ብሓቂ ጣውላ ሃገራዊ መንግስቲ፣ ህዝባዊ መንግስቲ ተሰሪቱ፣ ኮፍ ኢልና ክንካታዕ፣ ዝተፈላለየ ሓሳብ ክህልወና፣ ብሓሳብ ዝተመስረተ ሃገር ክህልወና ተስፋ ይገብር። ኣብዚ ሎሚ ግን ቀዳምነት ናይ ቀዳምነታት ህዝብና ክንሰርሕ ከም ዘለና በዚ ላቦ ደጊ የቐንየልና ንኩልኩም። Thank you, thank you። ንሕና እውን ብዙሕ ተማሂርና ካባኹም፣ የቐንየልና። ከምኡ እውን ሓው ካፖ ሓይለኣብ ጸጋይ፣ thank you for your contribution። ናይ ሎሚ ምሸት ኣብ ናይ እስራኤል ዝርርብ ኣብዚ ንዓጹ፣ ድሕሪ 5 ደቂቕ ኣብ ተዛረብ ክንኣቱ ኢና። ኣብ ዝህሉ ኩነታት ናይ ኢትዮጵያ ርእይቶኹም ክትህቡ ንሓደ ሰዓት ነጻ ኢኹም። I thank you። 88.1 CKDO Voice of Eritrea። ቀዳማይ ክፋል ሰሚዕና እምበኣር ኣብቲ ካልኣይ ክሳብ 1 ሰዓት ኣለህና፣ ን45 ደቂቕ ዝኾነ ኣለህና ተዛረብ ክንብል ክንኣቱ። ተዛረብ ርእይቶኹም ብዛዕባ ኤርትራን ኢትዮጵያን፣ መንግስቲ ኤርትራ ንናይ ጠቕላይ ሚኒስትር ኣብይ ፕሬዚደንት ኢሳያስ እቲ መጸዋዕታ ተቐቢልዎ፣ ከምኡውን ልኡኻት እውን ድሮ ንኢትዮጵያ ሰዲዱ እዩ። ይኹን እምበር እዚ ኣብ ላዕሊ ጠቕላይ ሚኒስትር ኣብ ልዕሊ ጠቕላይ ሚኒስትር ዝተወሰደ ናይ ቅትለት ፈተነ ነቲ ናይ ሰላም ጉዳይ ዕንቅፋት ዶ ይኾኖ ይኸውን ይመስለኩም? ብዛዕባ እዚ ሓንቲ ርእይቶ። መንግስቲ ኢትዮጵያ ንኹሎም ተቃወምቲ ብዘይ ፍርሕን ተጽዕኖን ብነጻ ኣብ ኢትዮጵያ ኣትዮም ፓርታቶም መስሪቶም ክቃለሱ ትእዛዝ ኣመሓላሊፉ እዩ። ነዚ እውን ደንበ ተቃወምቲ ኢትዮጵያ ኢንክሉዲንግ ጉንበት ሰባት ድብ ዝፍለጡ ኣብ ኤርትራ ዝመደበሮም ንሃገሮም ከም ዝምለሱ ገሊጾም። ሕቶይ መዛረቢ ኮይኑ ዘሎ ፕሬዚደንት ኢሳያስ ኣፈወርቂ ተመሳሳላይ ስጉምቲ እንተወሰደ ደንበ ተቃወምቲ ይእተዋ ኣብ ዓደን ፓርቲ ገይረን ይንቀሳቐሳ እንተበለ ደንበ ተቃወምቲ ነዚ ዘረባ ናይ ፕሬዚደንት ኢሳያስ ኣሚኖም ንሃገሮም ዝምለሱ ዶ ይመስለኩም? ክምለሱ እትብሉ ብኸመይ፣ ኣይምለሱን እትብሉ ኸዓ ስለምንታይ? ሕቶን ነዚ ርእይቶኹም ክትቡ ኣብ 902-494-2487 ደዊልኩም ርእይቶኹም ሃቡና። ተዛረብ። መርሓባ፣ መን ክብል? ዮሴፍ እየ። መርሓባ ዮሴፍ። ኦኬ፣ ኣነ እዛ ሕቶኻ ገሪማትኒ። ሕጂ እቲ ስርዓት ኣብ ኣስመራ ዘሎስ ናይ ህዝቢ ንብረት ምምሕያሽ፣ ናይ ህዝቢ ዕብየት ይሓስብ እዩ ክትብለኒ ዘለኻ፣ ፎቶ ኣይኮነን፣ ኣይተረዳእትካ መስለኒ። ኖ፣ ኖ፣ እንታይ እምበር፣ እንተ ከም ትብሎ ዘለኻ ዝብል እኮ ንህዝቢ ዝሓስብ እዩ ከምኡ ዝብል። እወ፣ እሞ ሕጂ እንታይ እያ መስለካ እታ ሕቶይ መታን ክትበርሃልካ? እወ። The same ስጉምቲ ኣብይ ተቃወምቲ ነጻ ናብ ሃገሮም ኣትዮም ከም ዘገልግሉ ገሊጹ፣ እንኮላይ እቶም ጉንበት ሰባት ዝበሃሉ ኣብ ኤርትራ ዝነበሩ መደበሮም ዓዶም ከይዶም ክቃለሱ ገሊጾም እዮም። ናህና መራሒ ከምኡ እንተኢሉሲ፣ እቲ ደንበ ተቃወምቲ ነቲ ዘረባ ናይ ፕሬዚደንት ኢሳያስ ኣሚኑ ንዓዱ ዝኣቱ ዶ ይመስለኩም? እወ፣ እንታይ? እወ፣ ኣነ እኮ ተረዲእኒ ኣሎ፣ ኦኬ። ሃይፖቴቲካል ሕቶ ክትሓትት ዘለኻ። እወ። ኣብይ ዝወሰዶ ስጉምቲ ምኽንያት ኣለዎ። ኦኬ። ሕጂ ንሱ ዕቤት ናይ ዓዱ፣ ሓድነት ናይ ህዝቡ፣ ምምሕያሽ ናይ ህዝቡ ኣገዲስዎ፣ እቲ ናይ ኢትዮጵያ ጸቕጢ ነቲ ህዝቢ ከምዚ ኢልና ክንከይድ ኣይንኽእል ኢና ኢሉ ብዙሕ ተቓሊሱ፣ ንዕኡ ምላሽ እዩ ዝህብ ዘሎ። ኦኬ። ኦኬ፣ ሕጂ ኣባና ግን ከምኡ ፕሬሸር ኣለዎ ድዩ? እቲ ኣባና ዘሎ ስርዓት እኮ ነቲ ህዝቢ ደይ መደይ ኣስሚኻ ኣትኪኻ ክትገዝኦ ትኽእል ኢኻ ዝብል ውሳኔ ወሲዱ። ሕጂ ክቕየር ይኽእል ድዩ? ሕጂ እቲ ባህርኻ እኮ ኣይቅየርን እዩ ብሓንሳብ። ሕጂ እቲ ንህዝብኻ በቲንካ፣ ኣጥሚኻ፣ ፋብሪካታት ዘሎ ኩሉ ዓጺኻ፣ ናብ ዝኾነ ስንጭሮታት ብሽም ኣገልግሎት ስራሕ ዘይብሎም ኣብኡ ዳጒንካ፣ ነቲ ካብ ከተማ ክርሕቁልካ፣ ተተኣኪቦም ሽግር ክፈጥሩ እዮም ኢልካ። እዚ ኩሉ ተደማሚሩ እኮ ሓደ ዝእምቶ ነገር ኣሎ። ከምቲ ትብሎ ዘለኻ እንተ ዝሓስብ ኮይኑ እሞ ሕጂ ክሳብ ሕጂ እውን ኣይምጸንሐን። ሕጂ ሲ እታ ኣነ ክገብርሲ ዓቕሚ የብሉን፣ ድሌት የብሉን። ምኽንያቱ ናይ ሓደ ሰብ ድኳን እያ። ንሱ ምኽንያቱ ከምኡ እንተመጺኡ እኮ እቲ ናይ ቢሻ ገንዘብ ኣበይ ከይዳ ኣሎ ክብል ሕቶ ክመጽእ እዩ። እሱራት ኣበይ ከይዶም ክብል ክመጽእ እዩ። እዚታት ሕቶታት እዚ ክመጽእ ኣይደልዮን እዩ። ሶ ሕቶኻ ሲ፣ ከምዚ ሚስፕሌስ ኮይና ተሰሚዓትኒ። ከም እንታይ? ከምዚ፣ እታ ሕቶስ ከምዚ፣ ወል፣ ርእሲ ዘለዎ ሰብ እዩ ዝሓስብ ነዚ ከምዚ ዓይነት፣ ነቲ ናይ ህዝቢ ዝሓስብ፣ ንህዝቢ ትሩ፣ እንታይ ኣብያ እትኸይድ ዘላ መሲልካ? ምስ ኩሉ ዘረባኻ ስለ ዘለኻ ሓቂ እንድዩ። እዋ። መንግስቲ ናይ ኢትዮጵያ ብዛዕባ እዚ ሰላም ጉዳይ ኣብ ሃገር ዝግበር ኢትዮጵያ ኢሉ ክዛረብ ከሎ ዳርጋ ሙሉእ ኢትዮጵያዊ ደጊፉ ሰላማዊ ሰልፊ ገይሩ ኣጆኻ ሆሆሆ ብሎ ኣሎ። ስጋዕ ፈተነ ናይ መቕተልቲ እውን ተወሲዱ፣ ስጉም ተወሲድሉ ኣይቀንዖምን ደኣ እምበር። ህዝቢ ኤርትራ ፕሬዚደንት ኢሳያስ ነዚ ናይ ኣብይ ዘረባ ሓንጎፋ ኢሉ ተቐቢሉ ልኡኻት ክሰድድ ከሎ ስለምንታይ እዩ ናይ ሓጎስ መግለጺ ልቡ ዝልቡ ሰላማዊ ሰልፊ ገይሩ ጽቡቕ ገበርካ ቀጽሎ ሰላም ኢና ንደሊ ዝብል ኣብ ግዳም ወፂኡ ክጭፍር ዘይከኣለ? እዛ ሳስኻ ዝበልካያ ኣትምልሳ ማለት እዩ ጅና። እዋ፣ ኣነ ዝምለሰልካ ሕጂ ሲ እዚ ከምኡ ትብል ሓስቦ ዘለካ ክኸውን እንተኮይኑ ሲ እቲ ኣብ ኣስመራ ዘሎ ስርዓት ክቕየር ኣለዎ። ንሱ ከይተቐየረ እዚ ትሓስቦ ዘለካ ክመፅእ ኣይክእልን እዩ እውን ማለት እዩ። ኦራይት። ዳሕራይ ከዓኒ ሓንቲ ለወካ እንታይ ንሃለና ኣነ እንተ ሓሲብካሉ ትኸውን ትማሊ ናይ ኣምባሳደር ዓንደ ብርሃን ወልደ ጊዮርጊስ ሰሚናር ዝሰምዕ ነይረ። እንተትዕድሞ እቲ ናትካ ናይ ብሓቂ ኢንተረስቲንግ ዝኾነ ትምህርቲ ኣለዎ። እቲ ዶባት ኣፀቢቑ እዩ ዝፈልጦ፣ እቲ ሽግራት ኣፀቢቑ እዩ ዝፈልጦ። ሕጂ እቲ ናትካ ፕሮግራም ከም ገለ እንተትዕድሞ ብዙሕ ሰብ ዝተማሃረ ግምት ኣለኒ። ኣውልዱ፣ ሕጂ ደኣ ንዕረፍቲ ምኻድና ግዜ ኣኺሉ እዩ፣ ንሓደ ወርሕን ክልተ ቀንን ገለ እምበር። እዋ። ያ፣ ፎር ሹር። ንመጻኢ ዘለና ጽባሕ ሰንበት ዘለና ሓደ ሓው፣ ግረዝ ገይር ወልዱ ዝበሃል፣ ቀደም ምስ ወልዳይ ካሕሳይ ዝኣተወ፣ እሳ ናይ መጨረሻ ክትከውን እያ ወይ ከዓ ናይ መን ሽሙ ናይዚ፣ ቀንዩ ዝነበረ መሃሪ ዘይወዳእ ኣላ። ንዕ ምስ ወዳእኩ ንመገሻ ክኸይድ እየ ንሓደ ወርሕን ክልተ ቀንን። Then we'll be back again. ባይ ሽዑ ፕሮባብሊ ኩሉ ሽግር ናይ ኤርትራ ተፈቲሑ ክኸውን ተስፋ ንገብር። ኦኬ፣ ጽቡቕ ተስፋ ምግባር ጽቡቕ እዩ። እዚ፣ ነ? ሓቅኻ ክትሃድም የብልካን ከዓ። ኣይሰማዕኩኻን። ካብቲ ሓቅኻ ክትሃድም የብልካን ማለት እዩ። ኣይ፣ ሓቂ ሃዲመ ኣይፈልጥን እየ ኣነ። ጽቡቕ እንድዩ። እቲ ንዕኡ ዘመቻቹ ቦታ ኣሎ ድዩ የለን ከዓኒ ኣብ ግምት ከተእቱ ኣለካ ንማለት እዩ እምበር፣ እሱ ደኣ ህዝብና ክእርሂዎ ክነብር ደኣ መን ዘይደሊ? ወል፣ ንዓይ የተሓሳስበኒ እዩ። እንታይ ማለት ይመስለካ? ዲያሎግ ደኣ ንኸውን ኣለና፣ ሰብ የለን ማለት እምበር። ህዝቢ ኤርትራ እኮ ህዝቢ እዩ። እዎ፣ እሞ እዝኒ መስምዒ ኣለዎ፣ ሓንሳእ ኣዳምፀኒ። ሓንጎል መርኣይ ኣለዎ፣ ብዙሕ ፀገማት ዘሕለፈ እዩ። ኣብ ሰዓት እዚ ወፂኡ ተበዲለ ይኣክል ዘይብለሉ ምኽንያት ንዓይ ኣይርድኣንን እዩ። እዎ፣ ንሱ ይርድኣካኒ፣ ምኽንያቱ ኣብ ምንታይ ዓዲ ከም ዘለኻ ትፈልጥ ኢኻ። ኣብኡ ግን፣ ስንኩላን፣ ኖ፣ ኖ፣ ኖ። እዚ ምኽንያት ኣይኮነን። እዚ ምኽንያት ኣይኮነን። ህዝቢ ኤርትራ ነብሱ ፈቱ ስለ ዘሎ ጥራይ እንታይ ገድሰኒ ዝብል ዘሎ እምበር፣ ብድድ ኢሉ ከምቲ ቀዳሞት ናይ ሱሳታት ብድድ በልዎ ብረት ኣልዒሎም ተቓለሱ ብድድ ተዝብል ኢሳያስ ጠጠው ክብል ኣይክእልን እዩ። እወ፣ ግን እሱ ኸኣ ናቱ ምኽንያት ኣለዎ፣ ናቱ ጸገማት ኣለዎ። ሕጂ እኮ ኣብ ኤርትራ እቲ ዓቢ ተቖጺኡ ዘሎ ምቅላስ፣ ጥቕሚ የብሉን። ምቅላስ እንተተቓሊስካ ትእሰር፣ ተቓሊስካ ትስደድ፣ ተተቓሊስካ እቲ ህዝቢ ንሱ እዩ ዝርኢ። ሕጂ ብደይ መደይ ኢሎም ሰሪሖም እዮም ንብዙሕ ዓመት። ከምቲ ናይ ቀደም፣ በቃ ህዝበይ ሃገረይ ኢልካ፣ ሳይ ሕጂ ኣይሰርሕን እዩ። ምኽንያቱ እቶም ከምኡ ዝበሉ ሰባት ተቐንጺሎም፣ ተቐቲሎም፣ ካብ ሓምሳታት ኣብ ሜዳ ዝጀመረ ስራሓት እዩ። ያ፣ ኤግዛክትሊ። ሕጂ እቲ ህዝቢ ፍርሒ ኣለዎ፣ ክቱር ፍርሒ ኣለዎ። ሕጂ ብዝተኻእለ ክሃድም ጥራሕ ይኽእል። እሞ ግን ንሳ ሕማቕ እያ፣ ሕማቕ፣ ኣንፎርቹኔትሊ፣ በቃ ንሕና ኣብዚ ኮይንና እኮ እቲ ናይ ኣሜሪካ ናይ ካናዳ እንዳ መስተማቕሪ ኢና ንዛረብ እምበር ኣብኡ ነርና እንተኾን ከምኡ ምኾንና። I don't know፣ ኣብቲ ናህና ዕድመ ነይሩ ተዝኸውን ስብድልና ብቴስታ ምተተሓሓዝናዮም ነርና። እወ፣ ንሱ ደኣ ዝተፈላለየ ዕድመ እንድዩ፣ ዝተፈላለየ ያ። ግዜ እንድዩ ንሱ። እወ። ሽዑ ኸኣ ከምዚኦም ኣይነበሩን። ኣይነበሩን፣ ጸላኢ ኸኣ ነይሩና፣ ፍሉጥ ጸላኢ። እቲ ጸላኢ ኸኣ ደሓን እዩ እኮ፣ ከምዚ ጨካን ኣይነበረን። ያ፣ it's true. ጨካን እዩ እኮ እዚ። ያ። Alright, ዮሴፍ, thank you. በቃ። እወ፣ ሰብ ኣትዩ ኣሎ። Thank you very much. ተዛረብ ሓውና፣ መን ከሎ ኣብ ላይን ደላ? ኣነ ሓይለ ኣየ። ካፖ፣ ኦኬ። ኣንተ ወይ ዓጺኻኒ እንዲኻ ደኣ፣ ኣነ ኸኣ ኢለ እጽበየካ ጸኒሐ። ኖ፣ ወዲኤ ኢለካ ነጊረካ እንደ እታ መልሲ ሂቦምኻ በቃ። እወ። ኦኬ። ኖ፣ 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 ኖ። ኣነስ ነቲ ብቴሌፎን ክሰምዓካ ክቕጽል እየ ሓቂ። ኦ፣ ሶሪ። ኦኬ። ኖ፣ ደሓን፣ that's fine, that's fine. ኦኬ። ሕጂ ኣነ እንታይ፣ ታሕቶ እኳ ብዙሕ ሕጂ ምስ ደገምካያ እየ ሰሚዐያ። ምስዚ ዘሎ ኩነታት ዝተዛመደ እዩ። ሓንቲ ኣነ፣ ከምዚ ሓውና የሴፍ ክብለካ ዝጸንሐ ንዓንደብርሃን፣ ኣነ እውን ንየሴፍ ተተምጽኦ ከመይ ባህ ምበለኒ ነይሩ መስለካ። ምኽንያቱ ዮሴፍ ብዙሕ ኣፍልጦ ዘለዎ፣ ከምዚ ናይ ስታቲስቲክስ ገለመታት እውን ክእለት ዘለዎ እዩ ዝመስል። መጺኡ እንተዘረድኣና ብዙሕ ነገራት፣ ኣይ ቲንክ ከመይ ጽቡቕ ነይሩ ምበልኩ ኣነ። ጽቡቕ እዩ። ቅድሚ ሕጂ ዝሓሰብኩ እወ። መሲልኒ ነይረ፣ ግን ሕጂ ካልኣይ ግዜ መጽኣ፣ ኣነ ቴሌፎኖም ኢሎም ኢሜይሎም ገለ የብለይን። ኢሜይል፣ ንዓይ ብኢሜይል ክረኽበኒ ዝደሊ ናዝ፣ NAZ፣ የማነ፣ YMANE፣ ሓንቲ ቃል እያ፣ @outlook.com። በዚኣ ጌርኩም ኢሜይል ተዳው። If you are interested to enter here, engage with us and with people, you're welcome. Especially ያ፣ ዮሴፍ፣ ዋላ፣ ብሕልፊ። ዮሴፍ ኩሉ ግዜ ስለ ዝመጽእ እቲ፣ እወ። ሕጂ እውን ሰምዓካ ክህሉ እንዴታ ኢሜይልካ፣ ኣይ ሆፕ፣ ኢሜይል ገብረልካ እሞ ትራኸቡ። ያ፣ ኦኬ። ሓንቲ ግን ሕጂ ኣብዚ፣ መን ሽሙ ክብሎ ዝጸንሐ፣ ኣይ ቲንክ እንታይ ምስለካ፣ ምስቲ ናይ ተሓንተ እውን ክዛመድ ይኽእል እዩ። ንሕና ሓንቲ ነገር ዋን ወይ ከምዚ፣ ናይ ፈረስ ሓይካማ ዝብልዎ፣ ዓይኑ ናብትን ናብትን መታን ከይርኢ ዝግበረሉ ከምኡ ኮይንና ይስምዓኒ ኣሎ። እቲ ለውጢ፣ ዝመጽእ ዘሎ ኣብ ኢትዮጵያ ሲ ክጸልወና ይኽእል እዩ፣ ዘይጸልወና ኣይኮነን። ድሓር ነቲ ህዝቢ ክለዓል ኣለዎ፣ ከምዚ ክገብር ኣለዎ፣ ገለ፣ ገለ፣ ገለ ምባል ዮሴፍ እኳ ዳርጋ ቁሩብ ንሕና ኣብዚ ካናዳን ኣሜሪካን ኮይንና ኢና ንዛረብ ዘለና እምበር፣ ኢዱ እውን ነይሩ እዩ። ኣብኣ ጽቡቕ ተኣሽሙ ክረዲት ክህቦ እየ። እንተኾነ እንታይ እዩ፣ እቲ መገዲ ተኸፊቱ ኣሎ። መገዲ ኢትዮጵያ ተኸፊቱ ኣሎ። መንግስቲ ኤርትራ ከዓ ተቐቢልዎ ኣሎ። ተቐቢልዎ ልኡኻት ክሰድድ፣ ምናልባት ተበጊሶም እውን ክኾኑ ይኽእሉ እዮም። ሕጂ፣ ሰዲዱ፣ ኣትዮም። እወ፣ እወ። ሕጂ እንታይ እዩ? ኖ፣ እዚ ከምዚ እንድዩ፣ እዚ ከምቲ እንድዩ፣ ኣይገብሮን እዩ። ገለ ምንታይ፣ ኣብ ክንዲ ከምዚ ምባል፣ ሓደ፣ እቲ ጽቡቕ ሃዋሁ ናይ ሰላም፣ ዝረአ ዘሎ ኣብቲ ዞባና፣ ንዓና እውን ክጸልወና ስለ ዝኾነ፣ ከመይ ጌርና ኣብ ረብሓና ነውዕሎ ኣብ ክንዲ ምባል፣ እዚ ከምዚ እንድዩ፣ እቲ ከምቲ እንድዩ፣ ኣይ ቲንክ እዚ፣ ንዕኡ ዝጽይቕ ገለ ዓይነት ኮይኑ ክረኣየኒ ይኽእል እዩ። ኣነ ናተይ ኣረኣእያ እዩ። ግጉይ ክኸውን ይኽእል እየ። ግን፣ ብሓፈሽኡ ከምዚ ዓይነት ሃዋህው ኣብ ሃገርና ክነፍስ ከሎ ወይ ክዝንቢ ከሎ፣ ኣብ ከባቢና ማለት እየ፣ ኣብ ሃገርና ጥራይ ዘይኮነ፣ እቲ ንዓና እውን ስለ ዝጸልወና፣ ሓደ ተጠንቂቕና ክንሪኦ እንተንብል ጽቡቕ ነይሩ። እንተዘይኮይኑ ግን፣ እዚ ከምዚ እንድዩ፣ እቲ ከምቲ እንድዩ፣ ዋላ ንደርጊ ምስ፣ you know፣ ኣብቲ ጸላኢ ገለታት ዝሰልካዮ እውን፣ እሱስ ክሳብ ክንድዚ ጨካን ኣይነበረን። Come on. Come on. Well, don't ሓንሳእ say that. ኣብዚኣ ሕጂ፣ ኣብ ኢትዮጵያ ኣብቲ ንሕና ዝነበርናሉ ግዜ ጨካን ኣይነበረን ክብለካ ከሎ ሕግን ፍትሕን ነይሩ እዩ። ተኣሲርካ ብጠበቓኻ ይቕረበልካ፣ ገንዘብ ዘይብልካ ተኾይንካ ጠበቓ ናይ መንግስቲ ኣሎ። እተን ትእሰረን መዓልቲ ቅድሚ ቤት ፍርዲ ምኻድካ ፍሉጣት እየን። ኣብ ኤርትራ ከም ዝኣመሰለ ዕድል የለን። ሕጂ እዚ ሓደ ጨካን ይገብሮ ነቲ መንግስቲ። ብዘይ ፍትሕን ብዘይ ጠበቓን ብዘይ ፍርድን ዳጒኑ ን10 15 ዓመት ክኣስረካ ከሎ፣ የስ፣ ካብቲ ናይ ጸላኢ ጉዳይ ዝገደደ ስርዓት እዩ ዝኸይድ ዘሎ ማለት እዩ። ኣነ ኣብዚ ዘይሰማማዕ ዘለኹ ምስ ኦኬ። ሓውና የሲር። ኖ፣ ዋላ ምሳይ እውን፣ ኣነ ንዕኡ እድግፋ እንደ ዘለኹ፣ ዋላ ምሳይ እውን ከይተሰማማዕካ፣ go ahead, let's argue about it. That's fine, that's fine. ንኸይንሰማማዕ ንኽእል ኢና፣ ኣብኡ ጸገም የለን እኮ። ኣነ ምሳኻ ኣይሰማማዕን ኣብ ገለ ገለ፣ ግን ኣዕሩኽ ኢና። ያ። ንዕልል ኢና፣ ንዛረብ ኢና። እቲ ሽግርና ከዓ፣ ሽግር ናይ ኤርትራውያን ከዓ እዚ እዩ። ስለ ዘይፈትዎ፣ ንዓይ፣ ሽም ከተጠምቐኒ ወይ ኣነ ንዓኻ ሽም ከጠምቐካ፣ እዚ እቲ ጌጋ ናይ ጌጋ እዩ። True. ግን፣ ኣነ እብለካ፣ መልኣኽ ዝኾነ መንግስቲ ኣለና እብለካ ኣለኹ። ኦኬ፣ መልኣኽ ዝኾነ መንግስቲ ኣለና እብል ኣለኹ። ግን ኮምፔር፣ ምናልባት ምስ ናይ ደርጊ ከተወዳድሮ ከለኻ፣ ሓውና ዮሴፍ ክንደይ ዓድታት በሪሱ እዩ፣ ክንደይ ህዝቢ ጠፊኡ እዩ። እንታይ እሞ ክብለካ እየ፣ ንኣብነት መጽሓፍቲ ገለ ገለ እውን ይጽሕፉ ኣለዉ። ከምዚ በዓል ኣብ ኦሃዮ ኣሎ ሓደ ፕሮፌሰር ነበረ፣ ሕጂ ቀሺ ዝኾነ፣ እሱ ዝጸሓፎ ኣሎ። ብዙሕ ከምኡታት ገለ ኣሎ። So፣ እቲ ከምኡታት ኢልካ ምባልሲ ነዚ ዝመጽእ ዘሎ ናይ ሰላም መንፈስ ምዝራግ ኮይኑ እዩ ዝረኣየኒ ንዓይ። ነዚ ንምባል እዩ። እታ ሕቶ እምበር ብመሰረቱ ኣይተረዳእትካን ኣላ። ሃይፖቴቲካል እያ እታ ሕቶ፣ ግን ክትምለስ ዘለዋ እዩ እታ ዝዛረባ ዝነበረ። ንሱ ንዓይ ኣይፖለቲካ ዲኻ ትሓትት ዘለኻ ኢሉ ነቒፉኒ እዩ። ኣነ ዝብል ዘለኹ ኢትዮጵያ ተቃወምትናታ ዝነበሩ ዓዶም ክምለሱ ነፃ ሂባ እያ ፍቓድ። ኦኬ። ሰባት ግንቦት ከኣ ንሕና ዓድና ክንኣቱ ኢና ገሊጾም እዮም ክምለሱ፣ ኣብ ዓዶም ኮይኖም ብዲሞክራሲ ኣገባብ ክቃለሱ። ኦኬ። ናይ ኤርትራ መንግስቲ ተመሳሳሊ ስጉምቲ እንተወሲዱ እየ ዝብል ዘለኹ ኣነ። ኦኬ፣ ኦኬ። ደንበ ተቃወምቲ ናይ ኤርትራ ነዚ ናይ ፕሬዚደንት ኢሳያስ ቃል ኣሚኖም ንዓዲ ዝኣትዉ ዶ ይመስለኩም? እዚኣ እታ ሕቶ። ስለዚ ኦኬ፣ ነዚኣም ክምልሰልካ ደሓን። ኦኬ። ርእይቶ ክህብ ማለት እየ። ክምልሰልካ ዘይኮንኩ ኦኬ። ርእይቶ ክህብ። ኣይ ሆፕ ከምኡ እበሃሉ ኸውን። ሓደ ዘሎ ሽግር ክሳብ ሕጂ እውን ሽግርና ኮይኑ ዝጸንሐ፣ እቲ ዓንተወይ እውን ከም ዝዝረብ ዝነበረ፣ እቶም ካብ እስራኤል፣ መምህርን ተስፋይን ዝብልዎ ዝነበሩ እሱ እዩ። ቅድም እተን ውድባት ንባዕለን ጥርኑፋት ኣይኮነን ዘለዋ። እተዋ እንተተባሂለን ሲ ኣክቹዋሊ ሕጂ መኽሰብ ንመንግስቲ ኤርትራ እዩ። ኦኬ፣ ምኽንያቱ እሳተን ንባዕለን ፋሕፋሕ ኢለን ዘለዋ ውድባት እየን። ገለ ገለ እውን እኮ፣ ናይ ውልቀ ሰባት፣ ናይ ውሕዳት፣ ናይ ኣርባዕተ ሓሙሽተ ሰባት ኮይኖም ዝመስረቱ ውድባት እየን። እቲ ኤግዚስተንስ ናተን ሲ እውን ኣብ ናይ ሕቶ ምልክት ዝኣቱ እዩ። ሕጂ ወዮ ደኣ ከምኡ እበል እምበሪ፣ I don't know፣ ኣነ ምተሓጎስኩ ከምኡ፣ እንተዝህሉ መልሲ ናይተን ውድባት እውን ኢንዲቪጁዋል ምተጸበና። እዋ። ኣነ ግን እንታይ ዝብል ርእይቶ ኣለኒ፣ ንሳተን ንባዕለን ፋሕፋሕ ኢለን ስለ ዘለዋ፣ መን ኣተወ ቅድም እዚታት ክህሉ እዩ። መን ኣተወ ቅድም ኢልካ ጸግዕኻ ሒዝካ ናይ ምርኣይ ወይ ናይ ምዕዛብ፣ እዚ ካብ ተመክሮታት ዝሓለፈ ተመክሮታት፣ ዝተምሃርክዎ እየ ዝዛረቦ ዘለኹ። እዚታት ክህሉ እዩ። ድሓር እታ ሓንቲ ውድብ እንተ ደኣ ኣትያ ሽዑ፣ ኣሃ ኢልካ ሽዑ ንዓ ሽም ናይ ምጥማቕ እውን ኣይ ሆፕ ኣብ ከምኡታት ኣይንበጽሕን ንኸውን። ከምኡታት እውን ክረአ ይከኣል እዩ። ናው። ግን ኦቨርኦል እንተ ደኣ እታ ትብላ ዘለኻ መንግስቲ ኤርትራ እንተ ደኣ፣ ተዛሪብዋ፣ you know፣ ኣይ ሆፕ ኩለን ሕራይ ኢለን ንኣትዋ፣ ወይ ከዓ ንጽበየ እንታይ ከም ዝብል። ኦኬ፣ ግን ቅድሚ ንዕነ እተዋ ምባል ከማልኦ ዘለዎ ጉዳያት መንግስቲ ኤርትራ ኣሎ ዶ መስለካ? ክህሉ ክእል እዩ። Such as? ኦኬ፣ ሓንቲ ካብቲ ሽግር ኮይና ዝነበረት እቲ ናይ ዶብ ሕቶ እንድዩ። እሱ ተፈቲሑ እንድዩ እተው ዝበሃል ዘለዎ ሕጂ። ወል፣ ገና፣ ገና፣ ገና። ኖ፣ ኖ፣ እቲ ንዛረበሉ ዘለናስ ከም ፍቱሕ ጌርና ወሲድናዮ ኢና ንዛረብ ዘለና። ኦኬ፣ እወ። ሕጂ፣ ንሱ እንተ ደኣ ተፈቲሑ፣ ኦፍ ኮርስ፣ እቲ ሕግታት ክመጽእ እዩ፣ እቲ ቅዋማት ክመጽእ እዩ፣ እቲ ናይ ስርዓት፣ ትካላት፣ you know፣ ሰለስተ ክፋላት ናይ ትካላት ክምስረታ እየን። ገለታት እዚታት ገለ ክመጽእ እዩ ማለት እዩ። ምኽንያቱ ቅድሚ ምእታውና እቲ እንታይ ውሕስነት ኣለና፣ እዚታት እውን ክመጽእ እዩ፣ ኦፍ ኮርስ፣ ነተን ተቃወምቲ ሓይልታት እውን። ኦኬ። ግን ዕፀዋ ብል ኦቨርኦል፣ መዓት ሰብ መሊኦም ኣሎ። ኦቨርኦል ኣነ እንታይ ዝብል፣ ወዮ ከምኡ እበሃል እምበር፣ እዚ እቲ ንኹላህና ረብሓ እዩ፣ ንኹላህና፣ ጽቡቕ መንፈስ እዩ። ግን፣ ኦኬ። ሆፕፉሊ፣ ንዕኡ፣ ማለተይ እቲ፣ ከም ዘይትኸውን ገለ ጌርካ ምቕራብ እቲ ግጉይ እዩ። ኦኬ፣ ታንክ ዩ። ኣብ ቅዋምን ሕግን ከየማለ መንግስቲ ኤርትራ ዝኣወጀ እንተኣወጀ፣ ዝሰምዖ የለን ማለት እዩ። መን ኮነ ኸውን ወፂኡ? ኣብ ላይን ዘለኻ መን ኣለኻ? ኣብ ላይን ሓደ ሰብ ኣለኻ፣ መን ክብል? ገብሪት። ኦኬ፣ ዓይነተን ደኣ ጢጥ ትብል ደኣ። እስከ ተዛረብ ገብሪት። እዛረብ። ኦኬ። ኦኬ፣ እዚኣ ትኸውን። ኦኬ፣ ቀጽል ተዛረብ። መቸን እዚ ናይ ሰላም ኣብ መንጎ ኤርትራን ኢትዮጵያን ብጣዕሚ ዘሓጉስ ነገር እዩ ማለት እዩ። እዚ ነዊሕ ዓመታት ክንጽበዮ ጸናሕና። ኣብ መወዳእታ እቲ ነቕ ዘይብል መንግስትና ኣብቲ መርገጺኡ ጸኒዑ፣ ወያነ ሳላ ዝመተ ተረኺቡ ኣሎ። ሰላም ዝመቸን ክመጽእ እዩ ፍሉጥ እዩ። ሕጂ ኣነ መንግስቲ ኤርትራ ተቐዳዲሙ ተቃወምቲ ናይ ተቃወምቲ ካልእ ገፊሕ ዝኾነ ስራሓት ኣለዎ። እዚ ኩሉ ወይ ድማ እቲ ከም ንዓና ኣድላይ ኮይኑ ዝስምዓኒ ከም ኤርትራውያን ኣሽሓት ሰራዊት ኣብ ዶብ ን20 ዓመት ዝኣክል ከሲሱ ዘሎ ገዝኡ እንድሕር ተመሊሱ፣ እቲ ናይ ሳዋ ዝበሃል ዘሎ ኣብ 18 ወርሒ ተወዲኡ ሰብ ከም ድሌቱ ክሰርሕ ከም ወልዲት ድሌቱ ሓንሳእ እሞ ጽንሓኒ። ኣብ ላይን እትየካ ዘለኹ መን ኢኻ? ኣነ ተኽለ እየ፣ ክሕዛ ክኢለ እየ። ኦኬ፣ ጸገም የለን። ኣቲኻ ጌርካ ወጺኻ። ኦኬ፣ ተጸበየና። ጎ ሄድ፣ ወልዲ። እቲ ናይ ጽናዕ በል፣ ካልእ ሰብ ከ ኣቲና ሕጂ። ሕጂ ዝኣተኻ መን ኢኻ? ዮሴፍ ክትጽበ ኢኻ ነዊሕ፣ ምኽንያቱ ተኽለ ኣሎ ቅድሜኻ፣ ወልዲት ከ ኣዘራርበ ኣሎ። ክትጽበ ትኽእል ዶ? እወ፣ እኽእል እየ። ኦኬ፣ ወልዲት፣ ጎ ሄድ። ሕጂ፣ ብሓጺሩ እቲ ኩነታት ኣብቲ ቅድሚ 97 ቅድሚ እዚ ኲናት ዝጀመረሉ እንድሕር ደኣ ተመሊሱ፣ ካብዚ ዝዓቢ፣ ዲሞክራሲ ኣነ ኣሎ ኢለ ኣይኣምንን እየ። ብኣካል እውን ኣብኡ ነርና ንሳተፎ ነርና። ዋላ እቲ ቅዋም ክቐውም ከሎ እውን ኣብኡ ነርና ኢና። ብዛዕባ ናይ ውድባት ኣብ ህዝቢ ወሪዱ ንካትዓሉ ነርና፣ ኣብ ሰራዊት ንካትዓሉ ነርና። ዝገርመካ ኣብ ውሽጢ 3000 ዝኸውን ሰራዊት ብምሉኡ ነቲ ህዝባዊ ግንባር ዝብል እዩ ዝድግፍ ነይሩ። ምኽንያቱ እዞም እዚ ዕግርግር ዘምጽእ ኣብዚ፣ 80% ሓረስታይ ዝኾነ ህዝቢ፣ ዘይተማህረ ህዝቢ፣ ንህዝቢ ፈላሊኻ ኣርሒቑ ዝጥምት፣ መን እዩ ምሁር፣ መን እዩ ዘይምሁር፣ መን እዩ ንሃገር ዝጠቅም ዘይፍለጠሉ እዋን፣ ንሕና ብጀካ እዚ ህዝባዊ ግንባር፣ ኣየድልየናን። ልክዕ እቲ ቅዋም ከም ዘድልየና ፍሉጥ እዩ፣ ብሕጊ ክንግዛእ ከም ዘለና እዚ ብሩህ ኮይኑ፣ እዚ ካልእ ውድብ፣ ወዲ ውድብ ግን፣ ኣይ ቲንክ ሕጂ እውን ብዙሕ፣ ፋሽሙ ዘለዎ ኣይኮነን ኣብ ኤርትራ። ዲሞክራሲ፣ ኣነ እንተ ደኣ ሰሪሐ ብሰላም ገዛይ እሞ በቃ፣ ወልዲት ዝብል ዘይብለይ። ይግደፍ ወይ ሞት እየ ዘይትብለኒ። ክንዓጽዋ መታን። ከምኡ እኮ ኣይኮነን። ኖ፣ ኖ፣ ርእይቶ ናይ ነብሰይ እያ እዚኣ። ኦኬ። ናይ ነብሰይ ክኸውን ኣለዎ፣ ድብሎ እየ ኣብዚ ሰዓት እዚ። እንተ ደኣ ኦኬ። ሃገር ሰላም ኮይኑ፣ እንተ ደኣ ወፊርካ ከም ድሌትካ ትኣቱ ኮይንካ፣ እንተ ደኣ ገሽካ ከም ድሌትካ ትምለስ ኮይንካ፣ ከም ድሌትካ ትመሃር እንተ ደኣ ኮይንካ፣ ካብዚ ንላዕሊ ዲሞክራሲ ኣነ ኣሎ ኢለ ኣይኣምንን እየ። እቲ ራይት። ሰልፊ ሕጂ ክኣቱ ምስ ክንደይ ድዮም እዞም ውድባት ተባሂሎም ኦኬ። ከም ዝሓውና ክብሎ ሰብ ብዙሕ ኣሎ እሞ ደሓን ተኽሊት ዕጸዋ ወልዲት። ሕራይ፣ ሕራይ፣ ታንክ ዩ። ታንክ ዩ። ተኽለ፣ ጎ ሄድ። ኣነ እኮ ብዙሕ ኣይክዛረብን እየ፣ ግን ኣብቲ ናትካ ናይ ዮሴፍን ገሪሙኒ። እቲ ቅድሚ ሕጂ ብደርጊ ዝጠፍአ ጸላኢ ሲ ያኤ ደሓን እዩ ነይሩ። እንታይ ኢኹም፣ what you guys smoking? You know? ስማዕ፣ ተኽለ። ስማዕ፣ ስማዕ፣ ስማዕ። ክንደይ ሰብ ደርጊ ኣብ እስር ቤት ከየተወ ይርሽን ነይሩ ሲ ደሓን ነይሩ ክትብሉ? You know what? ንኢሳያስ ጽልእዎ፣ ነቲ ህግደፍ ጽልእዎ፣ ንህዝባዊ ግንባር ጽልእዎ፣ I don't care። ደርጊ ዝበለ ሓንሳእ ህዝቢ ኤርትራ ዝረኸቦ ግፍዒ ግን፣ ደሓን እዩ ኢልኩም ከተቃልልዎ፣ what a shame። ተኽለ፣ ኣሚን፣ ተኽለ፣ ሓንሳእ። Yes, sir. Yes, sir. ደርጊ ዝብል ቃል ዝወጽእ የለን። ንሕና ንዛረብ ዝነበርና ሕጊ ሃይለ ስላሴ ከሎ ሕጊ ነይሩ እዩ። ዋላ ሃይለ ስላሴ ከሎ ሃይለ ስላሴ ከሎ ሓንሳእ ኣወድኣኒ። ክንደይ ግዜ ተኣሲርና፣ ጠበቓ ተገይርና ወጺና ኢና። ኣርቲኮሎ 10 ዝብል ሕጊ ነይሩ፣ ናይ 3 ወርሒ፣ ሕጊ ናይ መንግስቲ ኤርትራ ተኣሲርና ንወጽእ ነይርና ኢና። ኣብ ሰዓት እዚ ከምኡ ኣሎ ድዩ? በታ ናይ ሕጊ ኢና ንዛረብ ዘለና ንሕና። ኣብታ ናይ ሃይለ ስላሴ ማ ክነግረካ ዶ? እስኻ ኣጋጣሚ፣ you know፣ ሃይለ ስላሴ very smart guy። Divide and rule ገይሩ ንዓኻትኩም ነዞም ደቂ ከበሳ እዚ ዕድል ዝኽበኩም ክኸውን ነይሩ እዩ። እቲ ኣብ ባርካ ከ ኣብ ቤት ፍርዲ ከይኣተወ ኣብ ፈቐዶ፣ ሽንጭሮ ዝቕተል ዝነበረ ከ? ዋላ ኣብ ከበሳ እውን ኣብ ሕጊ ከይበጽሐ ዝተቐትሉ ክንደይ እዮም? ኣብ ግዜ ሃይለ ስላሴ ክሳዶም ዝተሓነቑ፣ ሞቶ ተገኛል፣ ራሱ ገደለ፣ whatever ኣምሓርኛ እኳ ንፈልጣ ኢና። You know፣ እዝን ወዲ ከምዝን ክነግረካ። ግን ኣብቲ ቁም ነገሩ ክምለስ ኣብታ ናይ፣ እታ፣ ሕጂ ኸ? ሕቶ። ሕጂ ኸ? ስርዓት ናይ ኢሳያስ ሲ እቲ ዝሓሸ እዩ ካብቲ ካልእ ዲኻ ትብለና ዘለኻ? ኖ፣ ስማዕ፣ ንኹሉ ነናቱ ኣገባብ ኣካይዳ ኣለዎ። You know what I mean? ንዕኦም ብዝመስሎም ገይሮም ይኸዱ ኣለዉ። You know፣ እሲ ኮነ እቲ ሕቶ። እቲ ሕቶ፣ እቲ ህዝቢ ትብል ኣለኻ። ህዝቢ፣ ፍርሂ ኣለዎ ህዝቢ። ህዝቢ ካብ ህዝባዊ ግንባር ዘይኮነ ፍርሂ፣ ኤሪትራ ካልኣይ ግዜ ከይትነፍር ናይ ኩላትና ፍርሂ እዩ። ኤሪትራ ኤኒታይም ክትነፍር ትኽእል ሃገር እያ። You know፣ እዚ ንሕና ሶቨረንቲ ኣለና፣ ትንክፈና የለን፣ ገለመታት መዓት ሽርሕታት ክህሉ ክኸውን ይኽእል፣ ዘይንፈልጦ። ስለዚ ህዝቢ ቀስ ኢሉ ክወግሕ ዝብል እሙንቶ ኣለዎ ይብለካ። ኣብታ ናይ ሕቶኻ ክመጽእ፣ ኣነ ብናይ ሕድሪ ጀጋኑና ይኣቱ እየ። ኣብ ናይ ይግደፍ ቪዥን ወላ EPLF ዩኒቲ እተን ካልኦት ኣትወን እየ። ኣብታ ናይ ሕድሪ ጀጋኑና፣ መን እዩ ሽሙ ወደይ፣ ኣብ የመን ዝቕመጥ ዘሎ ኣትዩ ነይሩ። መን እዩ ሽሙ? ናይ ግንባር ዝነበረ ናቶም፣ ቀይሲ፣ መሓመድ ኣልቀይሲ ኣትዩ ነይሩ። ፓርት 1፣ ፓርት 2 ኢንተርቪው ገይሩ፣ ፓርት 3 እውን ነይሩ፣ ኣይወዳእኽዋን። ሕጂ እታ ንስኻ ዘምጻኻያ ሕቶ ከምኡታት ቀሪባ ነይራ። ንሕና ኢሉ፣ እዞም ኣብ ወጻኢ ዘለዉ ውድባት ይኹኑ ጉጅለታት ጥሩፋት ኣይኮኑን፣ ሓንቲ ክገብሩ ይክእሉን እዮም። ግን ኢሉ፣ ብግምታተይ ካብዘን ዘለዋ ኣብ ወጻኢ ዘለዋ ውድባት ምስዚ ዘሎ ስርዓት ክኸዳ ክጽንበራ ይኽእላ እየን ዝብል ርእይቶ ሂቡ ማለት እዩ። ይኽእላ እየን ኢሉ? ያ፣ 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 ክገብራ ክእላ እየን። ኢንፋክት ኢሉ፣ ሓደ ጸሎት ዝገብሮ ዝበለ ንሱ ናቱ ቀይሲ ዝበለ ነገረካ ዘለኹ፣ እዚ ስርዓት እዚ ኣብዚ ታይም ክጸንሕ ኣለዎ። ምኽንያቱ እዚ ወጻኢ ዘሎ ውድባት ትብሎ፣ ወረለ ትብሎ፣ ገለመለ ትብሎ፣ ሓንቲ ንህዝቢ ኤርትራ ከመሓዳድር ዘይክእል፣ ጥርኑፍ ዘይኮነ፣ ከምኡታት ኢሉ ተዛሪቡ። ሓደ ሕጂ ሓቲትዎ፣ ካብዛ ወጻኢ ዘሎ ከመሓድር ዝክእል ተመክሮ፣ እቲ ትምህርቲ ይኮነን ቀንዲ ወሳኒ ኢልዎ። እቲ ተመክሮ ኢልዎ። ተመክሮ ይብሎም። ናይ ተመክሮ፣ ናይ ምፍንጫል ተመክሮ እንተደይ ኮይኖም፣ ሳምሃው እቲ ከም ናተይ ኣረዳድኣ፣ ንሱ ዝበሎ፣ ካብዘን ዘለዋ ውድባት ክኣትዋ ይኽእላ እየን ዝብል እምንቶ ኣስፊሩ ኣሎ። ኣምባሳደር ዓንደ ብርሃን እውን መጺኡ ኣሎ። ፓርት 1 ትማሊ፣ ቅድሚ ትማሊ ሂቡ ኣይሰማዕክዎን። ኣብ ሕድሪ ጀጋኑና ማለት እዩ። ስለዚ፣ ሆፕፉሊ ካብዘን ዘለዋ፣ EPDM ድያ ክትኣቱ፣ መን እያ ክትኣቱ፣ ጋድ ኖውስ። ግን፣ ክህልዋ ክእላ እንድየን፣ ሕግን ቅዋምን እንተ ደኣ ሃልዩ፣ ጽባሕ ንግሆ ኣትዮም ንኸይእሰሩ ዋስትና እንተ ደኣ ሃልይዎም፣ ብቓል ናይ ፕረዚደንት ኢሳያስ ጥራይ ኮይ ኣሚኖም እንተ ደኣ ክኣትዉ ኮይኖም፣ ጌጋ እዩ ክብል እኽእል እየ። እንተ ደኣ መንግስቲ ኢሳያስ ቅድሚ እዚ ጉዳይ ስጉምቲ ምውሳዱ፣ ፍትሕን ሕግን ቅዋም እንተ ደኣ ኣልዒሉ፣ ንሳቶም ጽባሕ ንግሆ ተተኣሲሮም ብሕጊ ዝቃለስሉ መንገዲ ኣሎ ማለት እዩ። ኣዘርዋይስ፣ ከምዚ ሕጂ ዝኸዶ ዘሎ ኣብ ንእሽተይ ቁራጽ ወረቐት ጽሒፍካ ሎሚ ሕጊ ዝምረጥ፣ ድሕሪ ክልተ ወርሒ ከኣ እቲ ሕጊ ጠፍእ። ከምኡ ጌርካ ተቃወምቲ እንተ ደኣ ዝኣትዉ ኮይኖም፣ well and good፣ ንሲ ንርእዩ። ዋላ ሜን ክኣትዉ ከለዉ ንዓኦም ተጽግበኒ ቅጫ ሳብ መቐለኣ ከላ ፈልጣ፣ ዝፈልጥዎ ወይ ጋራንቲ ድዩ ደይ ጋራንቲ ኣይኮነን ትሕቶ፣ ብእምነት ኣሚኖም ክኣትዉ፣ we'll see። ኤኒሃው፣ ኣብቲ ናይ ካልእ ናይ ዲሞክራሲ ምተዛረብኩ ነይረ፣ ግን ኣነ ሓንቲ መሓሰት ኮን የሴሲ፣ እዞም ፓለስታይን፣ ኣልሸባብ፣ እንታይ እዮም ዝበሃሉ? ናይ ኣልሸባብ፣ እዞም ሓማስ፣ ብማጆሪቲ ፓወር ነቲ ስልጣን ሒዞሞ ነይሮም። እዞም ዘለናዮም ዓዲ መንግስቲ ኣሜሪካ ግን ስለ ዘይፈቐዱሉ ግን ክነጥቅዎ ተገዲዶም። እዚኣ፣ ከምዚኣ እያ እታ ዲሞክራሲ ዝስራዕ። ጸሊም ህዝቢ ኣብ ህዝቢ ኣሜሪካ ዘሎ ዘሕልፎ ዘሎ ስቅያ፣ ጸሊምን ላቲኖን፣ እዚኣ እያ እታ ዲሞክራሲ። እታ ዲሞክራሲ ንፍርቁ ትግብኦን ንፍርቁ ዘይትግብኦ ድያ? እዚ ወዲ ሓንክም ነዊሕ ጉዕዞ እዩ ግን። ቴንክ ዩ ተኽለ። ዮሴፍ፣ ፈሊጠካ ኣለኹ። ሕጂ ኣቲኻ ዘለኻ ሰብ መን ኢኻ? ከማል። ከማል፣ ዮሴፍ ኣሎ ቅድሜኻ፣ ጽበየና ዶ ቁሩብ? እወ፣ ሕራይ። ዮሴፍ፣ ዘይትህወኽ ተኾንካ ንከማል ክንህቦ። ኦኬ፣ ደሓን ክምልሰልካ ሓጻር መልሲ ክብል፣ ኦኬ። ሓሳብ፣ ሕቶ ኣለኒ፣ መልሲ ኣለኒ። Go ahead፣ ዮሴፍ። ያ፣ ሕጂ፣ ናይ ገብሪትን ናይ ተኽለን ክሰምዖ ጸኒሐ። ሕጂ እቲ ናይ ተኽለ ዝበሎ፣ ኦኬ፣ ካብ ኦኩፓየር ሰናይ ነገር ኣይትጽበን። ሃይለ ስላሴ፣ ብዙሕ ሰብ ኣጥፊኡ ካብ ሕልፊ መታሕት። ግን እቲ ህዝቢ ኤርትራ ከበሳ ዘሎ ኣሕዋትና ጠፍኡ ኣለዉ ኢሉ መኪቱ እዩ። ኣብዚ ፍልልይ ኣሎ። ሕጂ ህዝቢ ኤርትራ ሲ እቲ ከበሳ ዘሎ ኣሕዋትና ኣስላም ስለ ዝኾኑ ይጭፍጨፉ ኣለዉ ኢሉ ተቃሊሱ እዩ። ኦኬ። ዳሕራይ ክቃለስ ከሎ ማእሰርቲ ኣሎ፣ ሞት ኣሎ፣ ኩሉ ነገር ኣሎ። ኣነ ዘምጻእክዋ ዘረባ ህዝቢ፣ ናትካ ህዝቢ ኮይኑ ካብቶም ጸላእቲ ዝገደደ ብርሰት ዝገበረ እዚ መንግስቲ እዚ ንምባል እየ። ኦኬ። ሕጂ ኣብ ኤርትራ ዓቢ ሕማቕ ጸገም ዘሎ ሕጂ፣ ብዙሕ ሰብ ዘይዛረበሉ እንተሪኢኻ ኣብዚ ሕጂ ሙሳ መሰልና ኢሉ ክዛረብ ከሎ ክትስእ ከሎ ካብቲ ህዝቢ ከበሳ ዝደገፎ የለን። ሕጂ እዚ እቲ ዝኸፍአ እዩ። ምኽንያቱ ካብ ምንታይ? ካብ ፍርሒ። ኣብቲ ናህና ዕድመ ግን ህዝቢ መታሕት ክሳቐ ከሎ፣ ክጭፍጨፍ ከሎ፣ እቲ ህዝቢ ተሲኡ ማዕረ ሜዳ ከይዱ ተቓሊሱ እዩ። ያ። እዚ ንምባል እየ። ኦኬ። ሓደ ነገር፣ ኣይ ቲንክ እዚ ናይ ሰላም ናይ ምርድዳእ ጸገም ኣለና። ቀዳማይ ነገር ክሳብ ሕጂ ዝበሃል ዝነበረ ኢትዮጵያ ከይወፀት ሰላም ዝበሃል ዝርርብ ኣይንገብር ኢና ዝበሃል ነይሩ። ሕጂ ግን ብዘይ ቅድመ ኩነት ክንዛረብ ኢና ዝበሃል መፂኡ ዘሎ እቲ ቃልና። እወ፣ እወ፣ ናቶም ልኡኻት እውን ከይዶም በፂሖም ኣብ ኢትዮጵያ ብኣሜሪካ ገይሮም። ሰዲድና ተባሂሉ ይኽዱ ኣይኽዱ፣ I don't know። ዳሕራይ ዶብ ናትካ ሽግር ክኸውን ኣይክእልን እዩ። ዶብ ኩለን ሃገራት ናይ ዶብ ሽግር ኣለወን። ሕጂ ሰብ ኣብዚ ዓዲ እንታይ ናይ ጸዓዱ ዘራርባ ኣሎ፣ ማስቲካ እንዳሓየኽካ ክትከይድ እውን ትኽእል ኢኻ። ኮፍ ኢልካ ኣይኮንካን ማስቲካ ትሕይኽ። ሕጂ ነቲ ቅዋም ጌርና ኣብዚ ቅዋም ክንመሓደር ሓድነትና እዩ ዘደልድሎ እኮ። ቅዋም እንተለካ እኮ ማዕርነትካ እዩ ዘደልድሎ፣ ሓድነትካ እዩ ዘደልድሎ። ስለዚ ቅዋም ስለ ዘይብልካሲ፣ ዶብካ ስለ ዝተሓንጸጸስ፣ እዚ ዶብ እኮ ሕጂ እኮ ኣይሕንጸጽን እዩ። መዓት መስርሕ ኣለዎ። 20 ዓመት፣ 10 ዓመት ክወስድ ይኽእል እዩ። ምክንያቱ ኣብ ዝርርብ ኣብ ናትካ ቁጽጽር ኣይኮነን። ብዙሕ ነገር ክጠልብ እዩ። ሕጂ ንሱ እውን፣ ስለዚ ዶብና ስለ ዝተሓንጸጸስ፣ ዲሞክራሲ፣ ዳሕራይ እቲ ዲሞክራሲ ከዓ፣ እዚ ናይ ፓርቲ ትብሎ ዘለኻ ንስኻ ጥራሕ ሰብ ናይ ኣሶሲዬሽን፣ ናይ ኤክስፕሬሽን፣ ሓሳብካ ናይ ምግላጽ፣ ናይ ምእካብ ጥራሕ ሃቦ እምበር፣ ሓደሽቲ ፓርቲ እኮ ኣብቲ ዓዲ ክበቁላ ክኽእላ እየን። ናይ ግድን ካብ ወጻኢ ክኸዳ የብለንን። ዳሕራይ እቲ ህዝቢ ዝመረጾ ቁጽሪ ዘንጠበሉ ናብ ስልጣን ይመጽእ። እቲ ግቡእ ኣሰራርሓ ኢኻ ትነግረን ዘለኻ። ግቡእ ኣሰራርሓ እዩ። ምኽንያቱ ብግቡእ ክንከይድ ዘለና። ኦኬ። ኣብ ኤርትራ እኮ ዝኽፉእ ነገር እኮ ዘሎ፣ ገንዘብካ ከማን የሕድጉኻ ኣለዉ። ጽንሕ ኢሎም እኮ ከምዚ ዝቕጽልዎ እንተቐጺሎም፣ ኣብ መገዲ እውን ጀጁባ ሰብ እንዳጎርጎሩ ገንዘብ ክሕድግዎ እዮም። ኦኬ። ሕጂ ንሱታት እኮ ኣብ ግምት ከነእትዎ ኣለና። ምስ ምንታይ ዓይነት መንግስቲ ኢና ንዛረብ ዘለና ሲ ኣብ ግምት ከነእትዎ ኣለና ንምባል እዩ። Thank you. Thank you, ዮሴፍ። ዳያሎግ ከይከውን ሲ፣ ኣት ሊስት እንዳ ሓንሳብ እኮ ሰሚዕካ ትሓልፎ ነገር ኣሎ። እወ። ኦኬ፣ ታንክ ዩ። Thank you. ትገብሮ ዘለኻ ግን፣ ከመስግነካ ደሊ። ታንክ ዩ። ኣይ፣ ታንክ ዩ። መርሓባ ከማል። መርሓባ ናዚ። ከመይ ትቕኒ? ሰላም ንኹሉ። ኣመን። ዒድ ኣል ሙባረክ። ኦ፣ ኩሉ ሰና ወንታ ጠይብ። Thank you very much. ኣነ ሕጂ እዛ ናይ መወዳእታ ዝነበረት፣ ሓይለ ኣብ ዝባ ዝነበረ መግለጺ ካብኡ ንድሓር እየ ተሳቲፈኩም። ኦኬ። ግን እቲ ዘሎ ርእይቶ ፍልልያት ናይ ግድን ኣለዎ ኮይኑ እንዲብቶም ሰባት ክገልጹ ዝጸንሑ፣ ግን ንሕና ኣብቲ ሜይን ፖለቲካል ስትራቴጂ ዝኾነ ፖይንትስ እንተድሃብና እዩ ዝሓሸ። እዚ ናይ ገብሪት ግደፎ፣ እዚ ህግደፍ በል ክድረር፣ ኢሳያስ በል ክድረር ጥራሕ እዩ ዝብል ዘሎ። ተማሂርና፣ ተሰሪሕና፣ እሱ እቲ ዲሞክራሲ ናትና ዝብል ቁሩብ ኣስፍሕ ኣቢሉን ደጋጊሙን ተሓሰበ ብዛዕባ ኤርትራን ህዝባን ይሕሾ ኢለ ምኽሪ ከልግሰሉ ይፈቱ ሓወይ ስለ ዝኾነ። እቲ ናይ ህዝቢ ኤርትራ ከመይ ይጠፍእ ነይሩ ሂስቶሪካል እንድሕር ኣቲና፣ እቲ ሜቶድ፣ እቲ ኣሰራርሓ ይፈላለ እዩ እምበሪ፣ ኣብ ግዜ ሃይለ ስላሴ ድዩ፣ ኣብ ግዜ ደርጊ ድዩ፣ ሕጂ እውን ዝጠፍእ ዘሎ ዓይነታት ኣለዎ። እቲ ጠፋፍኣ እንተዘይኮይኑ፣ እቲ ህዝቢ ክሳብ ሕጂ ይጠፍእ እዩ ዘሎ። Exactly. ስለዚ እቲ ኣካይድኡ ብዘየገድስ፣ ማለት ሕጂ ከማን ክጠፍእ ከሎ እዩ እቲ ዝያዳ ዘጉህየካ። ምኽንያቱ ኤርትራ ነጻ ኮይና ተባሂላ እንኮላ፣ እዚ ዘሎ ቤት ማእሰርትታት ኣብ ኤርትራ ኣብ ግዜ ሃይለ ስላሴን ኣብ ደርግን ዘይነበረ እዩ ቀዳማይ ነገር። ስለዚ ህዝብና እውን ሕጂ ካብኡ፣ ብኻልእ መልክዕ ዝተቐየረ ኣብ ዝገደደ ኩነታት እዩ ዘሎ። እዚ ሓደ ታሪኽ እዩ፣ ሓደ ቻፕተር ናይ ታሪኽ ኮይኑ እዩ። ሕጂ ግን እቲ ለውጥታት ኣብ ኢትዮጵያ ዝመጽእ ዘሎ ከመይ ገይሩ ኣብ ጥቕሚ ናይ ንሕና ክንጥቀመሉ ንኽእል እዩ። ኩሉ ግዜ እዘን ውድባት 35 እየን ዶ ኣይሰማዓን እየን ዶ፣ እዚ ንግደፎ። ሓንሳእ እሞ ከማል፣ ሓንሳእ። ኣብ ላይን ኣቲኻ ዘለኻ መን ኢኻ? ዳዊት እየ፣ ዳዊት እየ፣ ና፣ ሶሪ። ዳዊት ከፊትካ ኣለኻ፣ እንታይ ሽሙ ጥፋእ እያ፣ ፕሊስ። ጥፋእ እያ። ኦኬ፣ ጎ ሄድ ከማል። ስለዚ እዚ ሴናሪዮታት እዩ። እቲ ውድባት ወይ 35 ዶ 40 ዶ ድላዮም እዮም ዘብፅሕዎ፣ እቲ ቁፅሪ ግን ሓቅነት ዘይብሉ እዩ። እዚ ከማን ኣስተውዒልካ ክዝረብ ዘለዎ እዩ። ሕጂ ግን ንሕና ኣብቲ ናብ ኢትዮጵያ ዝግበር ዘሎ ሰላም፣ ንሕና ከም ኤርትራውያን ወይ ከም ኤርትራ ጥቕምና እንታይ እዩ? እሱ ኣብ ርእሲ ኤርትራ ዝገብሮ ፅልዋታት ከ ንሕና ብኸመይ ተቐሪብናሉ ንፀንሕ? ምኽንያቱ ኣብ ኢትዮጵያ እውን ገና እኮ እቲ ተጻብኦታት ናይቲ ለውጥታት ምግባር እውን ኣሎ እዩ። ብጽቡቕ ክዓርፍ እንደልዮ ኢና፣ ኣብ ናትና ዞና እዩ። ብጽቡቕ ክቕጽል እውን ንደልዮ ኢና። ንዓና እውን ጽቡቕ ጽልዋታት ክገብረልና ኢና ንደሊ። ሕጂ ኣብ ኤርትራ ዘሎ ዝውክል ዘሎ መን እዩ? እቲ ንክንደይ ዓመታት ከሳቒ ዝጸንሐ ዲክታቶርያዊ ስርዓት እዩ። ህዝቢ ካፊሉ ድዩ? ኣብ ፓርላሜንት ኣለዎ ድዩ? ኣብ ህዝብታት ከይዱ ከምዚ ፕራይም ሚኒስተር ዝዛረብ ዘሎ ምስ ህዝቡ ይዛረብ ድዩ? እቲ ኣስመራ ዘሎ መንግስቲ ኣይዛረብን እዩ። ስለዚ እንታይ እዩ? ብናቱ ዝሪኦም ብናቱ ዝደልዮን ጥቕምታት ጥራሕ ይጓዓዝ ስለ ዘለዎ ነቲ ህዝብታት እንታይ ማህሰይቲ ከምፀሉ እዩ ኣብ ኤርትራ ኣብቲ ፖለቲካ ኩነታት እውን ነዚ ክንጥምቶ ክንክእል ኣለና። ፋይናል ከ ብንሱ ዝውስኖ ናይ ሰላም ጉዳይ ምስ ኢትዮጵያ እንተ ደኣ ሃልዩ ኣብ ምንታይ መዕረፎታት እዩ ክበፅሕ ዝኽእል? እዚ እውን ክጥመት ኣለዎ። ሕጂ እምበኣር ነዘን ውድባት እተዋ ተይልዎን ከ ኣብዚ ንኽብል እሞ ገና ጉዕዞታት ከድልዮ እዩ። ግን ክብል እንተ ደኣ ኮይኑ እቶም ተቃወምቲ እተው ክብል እንድሕር ደኣ ኮይኑ ከየሰከፈና 35 ድዮም 40 ድዮም ንሕና ነቕምጦ ፕሬኮንዲሽን ከ ኣሎ። ህዝቢ ኤርትራ ቅድም ነፃ ይውፃእ፣ እሱራት ቅድም ነፃ ይውፅኡ፣ እቶም ናይ ፖለቲካ እሱራት ዘለዉ ኣብ ኤርትራ ይውፅኡ፣ ህዝቢ መሬቱ ይመለሰሉ፣ ደቁ ይመለሰሉ ዝብል ሕቶታት ከዓ ከነቕርብ ኢና። ምኽንያቱ እሱ እቲ ንዓና ከእትወና ዝኽእል ብደገ እቶም ኣብ ውሽጢ ዘለዉ ናቶም መሰላት ናቶም ነፅነት እንድሕር ዘይተረጋጊፁ ነቲ ደገ ዘሎ ክረጋግፀሉ ይክእልን እዩ። ስለዚ እዚ ከዓ ኣብ ሓደጋ ከእትዎ ስለ ዝኽእል ወይ ፍርሕታት ስለ ዘለዎ ብቐጥታ ክኣቱ ይክእልን እዩ። ገለ ውልቀ ሰባት ክኣትዉ ክእሉ ይኾኑ፣ ገለ ውድባት እውን ቁሩባት ክኾና ክእላ እየን። ግን እዚታት ብሰፊሕ ክንሪኦ ዝግባአና እዩ ክብል ፈቱ። የቐንየለይ። Thank you, thank you, thank you very much. More clarification. Thank you. ኣብ ላይን ዘለኻ መን ክብል? ኣነ ዳዊት እየ። መርሓባ ዳዊት። እና ዝዓንተባይ ተሓዙላይ ኣጋጣሚ ሓደ It's okay. ነገር ረኺበ እየ ከይደ። ግን እቲ ዝግበር ዘሎ ኩሉ ብጣዕሚ ዝረብ ዘሎ ኩሉ ዝድገፍ እዩ። ኣነ ክብል ዝደሊ ሓደ ሕቶ ኣይኮነ ገለ ኣይኮነ ሓበሬታ ክብል ነገር ኣለኒ። እሱ ድማኒ ንሕና ከም ህዝቢ ኤርትራ ሓደ ዘይተሰርሐ ዕዮ ገዛ ኣለና። ዕዮ ገዛና ድማ እንታይ እዩ? ኣብ ሃገርና ፍትሕን ነፃነትን ክነግስ ጥራሕ እዩ። ኣብዚ ዝግበር ዘሎ ሕጂ ናይ ዕርቂ፣ ናይ ሰላም፣ ናይ ገለመለ እዚ ከም ናተይ ኣረኣእያ እዩ። ነቶም ክልቲኦም ኣብ ሓደጋ ዘእተውና ናይ ኢትዮጵያ ይኹን ዋላ ናይ ኤርትራ መራሕቲ ንዓኣቶም መድሕን ካብ ዝተፈላለየ ገበናቶም መድሕኖም ደኣ እምበሪ ንህዝቢ ኤርትራ ሓንቲ ዝጠቕሙ ኣይኮነን። ሕጂ እውን እንተኾነ እዚ ውልቀ መላኺ ዘሎ ኢሳያስ ከይዱ ኣብ ናይ ሰላም እንታይ ይበሃል ሓቲቱ ዋላ ገለመለ ዝገብሮ ዝረኽቦ መልሲ እንተ ደኣ ሃልዩ ኩሉ ንጥቕሚ ህዝቢ ኤርትራ ክኸውን ኣይክእልን እዩ። ንዕኡ መሸቀጢ መናውሒ ናይ ስልጣኑ ጥራሕ ክኸውን ዝኽእል። ስለዚ ሲ ንሕና እዚታት ገዲፍና ንዓና ኣይምልከተናን እዩ። ንዓና ክምልከተና እዚ እንተ ደኣ ኮይኑ ጥርናፌና ናይ ተቃውሞ ጥርናፌና ክነረጋግፅ ኣለና። ኣብኡታት እዚ መድረክ እዚ ናይ ናዚ ዕድል ዝህበና ዘሎ ኣብኡታት ከመይ ጌርና ንሕና ኣብ ምንታይ መሰረት ንሕና ሓደ ክንመፀሉ ንኽእል፣ ሓደ ንዓና ክመርሓና ዝኽእል ሰልፊ ክንገብረሉ ንኽእል ክንማየጥ ዝሓሸ ኮይኑ ስማዓኒ። እዚ ተኸታቲሉ ዝመፀ በዓል ዶክተር በረኸት ናይ ኮንፌደሬሽን ክብሉ ሰዓታቶም ሓልዮም እዮም። ናህና ድኽመት ምስ ረኣዩ እዮም። ስለዚ ንሕና እቲ ኣብቲ ናህና ዘድልየና ጉዳይ እንተተኻታዕና፣ እንተተላዘብና፣ እንተተጋባእና ዝሓሸ እዩ ይብል። ነዚ ንረስዓዮ። ሕጂ ካብ ኢሳያስ ሓደ ፍትሒ ንህዝቢ ኤርትራ ዘምፃልና ነገር የለን። ፍሉጥ እዩ። እዚ ጉዳይ እዚ ንነፍሱ መድሓኒ ናቱ ስልጣን መናውሒ እዩ። ኢትዮጵያ እውን ኣብ ኢትዮጵያ ዘሎ ፓርቲ እውን ናቱ ስልጣን ንመናውሒ ዝግብሮ ዘለዉ ናይ ምዕራብ ፊልምታት እዩ። ስለዚ እቲ ንሕና ፕሊዝ ንሕና ዕዮ ገዛና ንስራሕ፣ ኣብኡ ነተኩር። ሕጂ ከምዚ ክኸውን እዩ፣ ከምዚ ክኸውን ኢልና ተተምሃለና ዋጋ የብሉን። Alright. ንሕና ክንገብሮ ዘለና ኣብኣ መዕፀዊ ግበረለይ፣ ሰዓት ኣኺላ እያ። Thank you ዳዊት። ወደ Thank you. ክቡራን ሰማዕትና፣ ናይ ሎሚ ምሸት መደብ ብዛዕባ ናይ ፖለቲካ ጉዳይ ኣብዚ ንውድእ። ሎሚ እዚ ሰሙና እዚ ዝኽሪ ናይ ስውኣትና፣ ዝኽሪ መዓልቲ ሰማዕታት እዩ። ሎም መዓልቲ ኣብ ሃሊፋክስ ኣብ ሓደ ደንደስ ባሕሪ ኮይንና ሽምዓ ወሊዕና ካብ ሰዓት 6 ንኔው ስውኣትና ክንዝክር ኢና። እዚ ስውኣትና ንዝክረሉ ምኽንያት ውዮ ደኣ ሓንሳእ ኣብ ሓመድ ንዝክሮም ኣለና እምበር፣ እዚኦም ጀጋኑ ሓርበኛታት እዚኣቶም መዓልታዊ ክዝከሩ ዝግብኦም ዝነበረ እዩ። እዚ ሕጂ ኤሪትራ ትበሃል ሃገር ኣላ፣ ሓርነት ጎዲልዋ ኣሎ ኢልና ንዘራረበላ ዘለና፣ እዞም ጀጋኑ እዚኦም እዮም ንብረቶም ገዲፎም፣ ሓዳሮም ንድሕሪት ጠንጢኖም፣ ደቆም ኣላዪ ዘይብሎም ገዲፎም፣ ምእንቲ ሃገር በጃና ህይወቶም ዘሕለፉ። ነዚኦም ዘይትዝክር ኤርትራ እሞ ደኣ ክትህሉ ኣይትኽእልን እያ። ምእንቲ እዚ፣ ክቡራት ኣሕዋት፣ ንሓንቲ ደቂቕ ናይ ሕልና ጸሎት ምሳይ ክትገብሩ ክጅምር እየ። ኣብ ክንዲ ኣብ መጀመርያ ኣብ መወዳእታ ዝገበርኩሉ ምኽንያት ከኣ ኣሎ። ምኽንያቱ ሙዚቃ ከጻውታ ዝደሊ ስለ ዝነበረት፣ ንዓ ከኣ ኮፒራይት ኢሎም እንተ ደኣ ኣብ ቅድሚት ገይረዮ ንኹሉ እቲ ሕጂ ክዝረብ ጽንሐ ስለ ዘበላሽዎ እዩ። ናው ሓንሳእ ናይ ጽሞና ሕልና ንሓንቲ ደቂቕ ንግበር። ኣይ ቴንክ ዩ። ኦኬ፣ ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ ህዝቢ ኤርትራ።